ሰላም፣ ከመይ ትጸንሑ ክቡራትን ፍትዋትን ተኸታተልቲ ሳሚ ጂ ኢንሳይት? ንዝሓለፉ ብርክት ዝበሉ መዓልቲ ዝተፈላለዩ ብቋንቋ ትግርኛ ናይ ሞቲቬሽናል ኢንስፒሬሽናል ቪድዮታት ላሰደድና ጸኒሕና ኢና። ካብ ሎሚ ጀሚሩ ድማ ምስ ኢንግሊሽ ፎር ቢግነርስ ልብል ናይ እንግሊዝኛ ቋንቋ ንጀመርቲ ብስእላዊ ብቪድዮ መልክዕ ዝተፈላለዩ ሓገዝቲ ናይ ትምህርቲ ኣዳሊና ንርከብ እሞ፣ ካብ ሎማዓንቲ ጀሚርና ኢንግሊሽ ፎር ቢግነርስ ልብል ኣርእስቲ ብምሓዝ ንጀመርቲ ዝኾኑ ቅልል ዝበሉ ቮካቡላሪስ ቃላት ነበርክተልኩም ኢና ሎማዓንቲ ማለት እዩ። ሎማዓንቲ ሒዝናያ ዘለና ኣርእስቲ ምስ ኣብ ገዛና ካብ ዝርከቡ ዝተፈላለዩ ኣቕሓታት ኣብ ኪችን ወይ ድማ ኣብ ክሽነ ዝርከቡ ኢና ክነብራህርህ ወይ ድማ ክንመሃር ማለት እዩ። Yeah, the first one is like ኣብ ናይ ኪችን ብጣዕሚ ብዙሓት ማቴሪያላት ወይ ድማ ዝተፈላለዩ ኣቕሓታት ክርከቡ ይኽእሉ እዮም። እቶም ኣድለይቲ ዝበሃሉ ንመሰረታዊ ዝበሃሉ ንሎማዓንቲ ካብ ዝሓዝናዮም እቲ ኣብ መጀመርታ ዝርከብ ድስቲ እዩ። ብረት ድስቲ ኢልና ብልሙድ እንጽውዖ፣ ብእንግሊዝኛ ፓን ይበሃል። ክልተ ግዜ ክብላ እየ። ፓን፣ ፓን፣ ብረት ድስቲ ማለት እዩ። ልክዕ ከም ብረት ድስቲ እውን ንእንቁላሊሕ ወይ ድማ ዝተፈላለዩ ምግብታት ንጠብሰሉ ፍራይንግ ፓን፣ ፍራይንግ ፓን መጥበሲ ድስቲ ማለት እዩ። ቀጺሉ ንሪኦ ኬትል፣ ኬትል በራድ፣ ናይ ሻሂ በራድ ኦር ላይክ ኣብ ካልኦት ቦታታት ድማ ቲፖት፣ ቲፖት፣ ቲፖት ኢሎም ዝጽውዕሉ ኣለዉ እዮም። ፕሌት፣ ፕሌት ቢያቲ ማለት እዩ። ቦውል፣ ቦውል ዕሙቕ ዝበለ ቢያቲ ወይ ድማ ሸሓነ። መብዛሕትኡ ግዜ እዚ ምስ ዝተፈላለዩ ምግቢ ንበልዐሉ ዕሙቕ ዝበለ ፈሳሲ ክሕዘልና ይኽእል ወይ ድማ ደረቕ ምግቢ ንበልዐሉ እዩ። ካፕ፣ ካፕ፣ ሶሰር፣ ሶሰር፣ ካፕ ኤንድ ሶሰር፣ ካፕ ኤንድ ሶሰር ፍንጃል ወይ ድማ ኩባያ ምስ መትሓዚ እዩ። እቲ ብላዕሊ ዘሎ ካፕ ዝበሃል ኮይኑ እዛ መትሓዚታ እዛ ንእስ ዝበለት ሶሰር ትበሃል ማለት እዩ። ኣብዚ ሰለስተ ማቴሪያል እኒኦና። The first one is knife, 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 K is silent and ትርጉሙ ካራ ማለት እዩ። ናይፍ፣ ፎርክ፣ ፎርክ፣ ፎርክ ፋርኬታ፣ ስፑን፣ ስፑን፣ ስፑን ማንካ ማለት እዩ። We have ግላስ፣ ግላስ ብርጭቆ፣ ማይ ንሰትየሉ ወይ ድማ ዝተፈላለዩ ፈሳሲ ንሰትየሉ ብርጭቆ ማለት እዩ። We have a napkin, napkin, napkin ጨርቂ ምግቢ ማለት እዩ። ምግቢ ኣብ ንምገበሉ እዋን ኣፍና ንጸርገሉ ወይ ኢድና ንሓሰሉ ብተለምዶ ናፕኪን እዩ ዝበሃል። ሲንክ፣ ሲንክ፣ ሲንክ መሕጸቢ ኣቑሑ ማለት እዩ። ኣብዚ ሲንክ ከም ናውን ኢና ንጥቀመሉ ዘለና። ብቨርብ ተኾይኑ ሲንክ ካሊእ ትርጉም እዩ ዘለዎ። ምጥላቕ፣ ናብ ማይ ውሽጢ ምእታው እዩ ሲንክ as a verb። ኩከር፣ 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 ኩከር ማለት ምግቢ መስርሒ ማሽን፣ ብተለምዶ ኣብ ኢትዮጵያ ኣብ ዓድና ከም ፋርኔሎ ኢልና ንጽውዖ ወይ ስቶቭ ኢልና ንጽውዖ። ኩከር is a machine። ኣብ ቀጻሊ ትምህርትና ንሪኦ ኢና ስፍሕ ብልበለ። ኩከር ማለት እቲ ማሽን እዩ። እቲ ምግቢ ዝሰርሕ ሰብ ሸፍ ኦር ኩክ ኢና ንጽውዖ። ታፕ፣ ታፕ፣ ታፕ ሚንስ ልክዕ ከምቲ ኣብቲ ስእሊ ንሪኦ ዘለና ቡምባ ማለት እዩ። ካበርድ፣ ካበርድ፣ ካበርድ ማለት መደርደሪ ኣቑሑ ኣብ ኪችን ዝርከብ፣ ላይክ we put glass, cup, ፕሌት፣ ዝተፈላለዩ እቶም ማቴሪያላት ንኪችን ንጥቀመሎም ነእትዎ ከም ካቢኔት ዘገልግለና ማለት እዩ። We have ቀፂሉ ዘሎ ማይክሮዌቭ፣ ማይክሮዌቭ፣ ማይክሮዌቭ። ማይክሮዌቭ ማለት ብኤሌክትሪክ ዝሰርሕ ከም ፒዛ or other food ነዳልወሎም እዩ፣ ማይክሮዌቭ ይበሃል። ፕሌት ራክ፣ ፕሌት ራክ፣ ፕሌት ራክ። ፕሌት ራክ ሚንስ ካብ ጣውላ ዝተሰርሐ ብያቲ ሓፂብና ንድርድረሉ መደርደሪ ብያቲ ኢልና ብተለምዶ ንፅውዖ እዩ። ያው ናይ ሎማዓንቲ ዝነበረ ትምህርትና እዚኦም እዮም ነይሮም። እዚ ቪድዮ ሪኢኹም don't forget to subscribe፣ ሳብስክራይብ ምግባር ኣይትረስዑ። ዘለኩም ሓበሬታ፣ ዘለኩም ርእይቶ ኣብ ታሕቲ ኮሜንት ፀሓፉልና። ኣብ ቀፃላይ ፕሮግራም ክሳብ ንራኸብ ሰላም ንዓኹም ይኹን። ባይ ባይ።